ሰላም ሰላም ክቡራት ተኸታተልቲ ኤሪዋይኬ ቴክ፣ ከመይ ቀኒኹም? ሎማዓንቲ ብፍልይ ዝበለ ቪድዮ ኢና መፂናኩም ዘለና። ንዓና እውን ሳብስክራይብ ብምግባር ክትሕግዙና እንዳሓተትና ማለት እዩ። ሎማዓንቲ ከም ነቕርበልኩም ከመይ ጌርኩም ካብ ኣረጊት ሞባይል ዳታ ናብ ሓዳሽ ሞባይል ዳታ ከመይ ጌርና ከም ነሕልፍ ኢና። ነዚ ምግባር ከኣ ኣብ ሰቲንግ ምስ ኣተና ናብ ኣካውንት ኤንድ ባክኣፕ ዝብል ኢና ክንኣቱ፣ በዛ ሓዳሽ ሞባይል ማለት እዩ። ሽዑ ኣካውንት ባክኣፕ ምስ ኣተና ኣብዚኣ ብሪንግ ዳታ ትብል ዘላ ንኣቱ። ኣብኣ ምስ ኣተና ሰንድ ዳታ ኤንድ ሪሲቭ ዳታ ክብል መጸና፣ ወይ ከኣ ብኻልእ ቾይስ ወይ ከኣ ኣማራጺ ከኣ ኣፕሊኬሽን ከኣ ክንጥቀም ንኽእል ኢና። እታ ኣፕሊኬሽን ከኣ ስማርት ዊች እያ ትብል። ንዓ ምስ ጠወቕናያ ከኣ ብተመሳሳሊ የምጻልና ማለት እዩ። በታ ኣረጊት ሞባይል ከኣ ወይ ከኣ በታ ዝጸንሐት ሞባይል ከኣ ኣብ ሴቲንግ ኣቲና ብተመሳሳሊ ምስታ ሓዳሽ ሞባይል ማለት እዩ። ኣብ ሴቲንግ ኣቲና ኣካውንት ኤንድ ባክኣፕ ኢልና ታፕ ምስ ገበርና ኣብቲኣ ብሪንግ ዳታ ትብል ዘላ ማለት እዩ። ሰንድ ዳታ ኤንድ ሪሲቭ ዳታ እዩ ድብለና ኣሎ። ብኻልእ ኣማራጺ ከኣ ከምቲ ቅድም ዝነገርኩኹም ስማርት ስዊች ትብል ኣፕሊኬሽን ከኣ ክንጥቀም ንኽእል ኢና። ንዓ ምስ ጠወቕና ሽዑ በታ ኣረጊት ሞባይል ማለት እዩ። ሕጂ በታ ኣረጊት ሞባይል ናብቲ ሓዳሽ ስለ ዝደለናዮ ሰንድ ዳታ ኢና ክንብል ማለት እዩ። ምልክት ገይረላ ኣለኹ። ኣብታ ሰንድ ዳታ ንጥውቕ። ሰንድ ዳታ ምስ በልና ሕጂ ብኬብል ዲና ኢልና ዋየርለስ፣ ዋየርለስ ሕጂ ክንጥቀም ኢና ንሕና ኣብኡ ከለና ማለት እዩ። ዋየርለስ ምስ ተጠቀምና ዋይፋይ ክተጥፍኦ ኣለካ ኢልኒ። እሺ፣ ኣጥፊኤ ኣለኹ። በቲ ሓዳሽ ሞባይል ከ ሪሲቭ ጌርና ሽዑ ጋላክሲ ኢልና ሽዑ ዋየርለስ ንጥቀም። ክልቲኡ ብተመሳሳሊ ስለ ዝኾነ ዋየርለስ፣ ዋየርለስ። እታ ዋየርለስ ሽዑ ንጥውቓ፣ ሽዑ ዲስኮኔክት ዋይፋይ ጌርና ክልቲኤን ንራኽበን። ሽዑ ኣብታ ኣረጊት ሞባይል ኮኔክት ንገብር። ኮኔክት ምስ ኮና ኸኣ እቲ ዳታ ካብቲ ኣረጊት ሞባይል ናብቲ ሓዳሽ ሞባይል ምሉእ ብምሉእ ክሰግር ይኽእል እዩ ማለት እዩ። ከምዚ ጌርና ክንሰርሕ ንኽእል ኢና። ስለ ዝሰማዕኩምን ታንኪዩ። ሳብስክራይብ ምግባርን ላይክ ምግባርን ከይትርስዑ ፕሊስ። ነዛ ሓዳስ ስለ ዝኾነት ደግፉና ኢኹም ነዛ ቻናል ማለት እዩ። ታንኪዩ፣ ፕሊስ ሳብስክራይብ።